حلتات فدرال إثيوبيا كاب كتماتات علامات أنكورمن كم زوج أو زغلص الله زلوان دحنتم كبلو خابت خبابي يهادمو كم زلو نبر تغليصم قچت كايل لعل بمفرحن عطواز زوزدو سغمتات سغات فطيرنا بمبالن ناب غرابت خبابيتات يهادمو كم زلو نبر تزاريبم نايت خباب بعل سلطان زنبره اب تحت غيزياو محدار كلل تግራይ بعل سلطان زخنن نبر علامات انزنابو دستا ابتا ختما وطر كم زنبرن نبرتي هادمو كم زلون يغليصو حده اب علامات اكقمز صنحن اب قبو زهادمه نبر دما حجي اب قباينا زلنا هوتيل يلن كبرات زخون هوتيلات طرايام زلو دحر مبال ازمات زلو اندا زمدو وي دما حده كفل هوتيل نخلته وي سلسته حيزي زلو كبل يغلص مبزحتو منسي تغفيفو اب عود خوينات كيوسات سغي زوص زلو كل سب كهدم يزدل زلو كبل تزاريبو اتو كوماند بوست مالت حيلتات مكلخال فدرال نفسم كوصو جميرم نسم معسكرم مسغدفو حزب بأغرو كوص يجمير يلو بحمص نغو بمكينا زوص سبات بمتقاس حجي مكاين سلازت تخلكلا يوص يلون نبرت حسكا خطوص اي كالن يلو اب تخبابي زنبره سراويت فدرال كم معسكر سيحيبو نبطموغا انسحيبو كم زلو زغلص زلو خوينو سراحتنياتات زتفرالي ابيات صحفت محدار كتما علاماطا اب حدا بوتا كبو مجمارو مسمعو سبسلطان تግራይ كباب فرق ليتي نتن تكالات كحزوان كم زجمرون تغاليصلو حالتات مكلخال فدرال بروبعيم كوصو كم زجمر زحبر ازي خنبر نبرت كم زغلصو اب تخبابي توخص خم زي نبره حالتات تግራይ زتفرالي ارمتات يصقع سلازنبرو حالتات فدرال كاب تخبابي كم زوصي زغلاص اتبع سلطان ناي تخبابي نبرت اتاب تخبابي زلو كونتات نابغچت زمرح زلو يመስلن بمبال حجه اتسراويت اب قبون ጮብን كم سفره غليصو ازبع سلطان بتوسخه حيلታት تግራይ اقديمو ماب تختمان اب كبابي ازر كبا قطراتن كم زنبرون غليصيو اب تحت غزياو محدار كلل تግራይ كنتيبا كتما علامات ازنبرن حجن خونتات تختما بقربا زكاتات زلون زنابو ما كان زينا بي بي سي اب زهبو حبريتا قدم خلت سلسته معلتي اتخوينات بوقعي اب كباب ماي صبري صلمتي تجميرو مستنا قدم حجه كوينات زمساسل هلقيت من اسيات جميرو لا قلطيف دو كبل انت زيك إلو حزب تግራይ بحلف اديتات زحزنا الاوان كخون يلو تمالي ربع مشات حيلتات فدرال كابالاماطا كم زوص ارغاغيصم حجاب تختما عبي وطر الله كبل تزاريبو اب هلو كونتات بزملكت كم محدار تግራይ يخون منغست فدرال وقعو مغلص اكو انت زيله اب كاله كبابي ام منغو حيلتات مكلخالن حيلتات تግራይን ግጭት كم استلعله دبلوماسياوان منጭታት حبيرم يوم مع كان زينا فرنسان رويترسن نصتاون دبلوماسياون منጭታት بمتقاس زحلفه معلتات اب كباب صلمت ግጭት كم زنبره አራጋጊጾም አለው በሐሙስ መንገድ አየር ኢትዮጵያ ከአዲስ አበባ ናብ ዝተፈላልያ ከተማታት ክልል ትግራይ ከገብሮ ጽንሕ በረራታት ደው ከም ዘበለ ተጓዓዝቲ ሓደ በዓል ስልጣን ናይ ተክልልን ምንጭ መንገድ አየርን አራጋጊጾም እዮም ኣብ ትግራይ ንኽልተ ዓመት ኩናት ድሕሪ ምክያዱ ብውዕል ፕሪቶሪያ ደው መስበለ ዝሓለፉ ዓመታት ውግእ ኣይነበረን እቲ ሕጂ ተፈጢሩ ዘሎ ውጥረት ካልእ ዙርያ ኩናት ከይቀስቅስ ድማ ስግኣት ፈጢሩሎ መንግስቲ ኢትዮጵያ ይኹን ግዚያዊ ምሕዳር ክልል ትግራይ ብዛዕባ እዚ ኣብ ዝቐረበ እዋን ተፈጢሩ ዘሎ ፍጻመታት ስጋብ ሕጂ መግለጺ ኣይሃቡን ኣለዎ ኢትዮ ኒውስ ዝበሃል ማዕከን ዜና ኣውፂኡ ኣብ ዘሎ ሓበሬታ ድማ ሰራዊት ኢትዮጵያን ሓይልታት ትግራይን ኣብ መንጎ ክልላት ትግራይን ኣምሓራን ናብ ዘካትዕ ቦታታት ወረዳ ጸለምቲ ወተሃደራቶም ከም ዘንቀሳቐሱን ዳግማይ ሓድሽ ግጭት ከም ዝተፈጥረን ጸብጺቡሎ ሓይልታት መንግስቲ ብ26 ጥሪ ኣብ ልዕሊ ሓይልታት ትግራይ ተኹስ ድሕሪ ምኽፋቶም ኣብ ከባቢ ማይዳጉሻ ውግእ ተላዒሉ እዩ ማዕከና ዜናታት ሃገር ድሕሪ ተፈላማይ መለውዋት ተኹሲ ናብ ሙሉእ ግጭት ይዓርግ ከም ዘሎን ጸብጺበን እየን ب28 ጥር ድማ ኣብ ከባቢታት ማይ ጫራን ዲማን ብኸበት ተኣጽዋር ዝተሰነየ ውግእ ከም ዝተረኣየተ ሓቢሩ እዚ ከምዚ ኢሉ እንከሎ ድማ ብኣማኻሪ ቀዳማይ ሚኒስትር ኣብ ጉዳያት ምብራቕ ኣፍሪቃ ጌታቸው ረዳ ዝምራሕ ተቃዋሚ ውድብ ዴሞክራሲያዊ ስምረት ትግራይ ድሕሪ ጉጅለ ክብል ዝጸውዖ ንሕወሓት ክልል ዓፋርን ጎንደርን ዘዳውብ ከባቢታት ዕላማ ዝገበረ መጠነ ሰፊሕ መጥቃዕቲ ንምፍጻም ምድላዋቱ ሙሉእ ብሙሉእ ወዲኡ ተኹሲ ጀሚሩ ኣሎ ክብል ከሲሱ እቲ ጉጅለ ንስምምዕ ፕሪቶሪያ ብግልጽ ከም ዝተሓሰበ በመመልከት ከበት ኣጽዋር ካብቲ ዝተቀብረን ዝተሓብአን ቦታ ኣውጽኡ ናብ ክልላት ኣምሓራን ዓፋርን ይጽጋዕ ኣሎ ክብልውን ኣብቲ መግለጺ ሓቢሩሎ ሰልፊ ስምረት እቲ መግለጺኡ እዚ ወተሃደራዊ ስርሒት ሕግን ስርዓትን ከምኡውን ሙሉእ ብሙሉእ ንውዕል ፕሪቶሪያ ብምጥሓስ ዝካየድ ምዃኑ ይጠቒሱ እቲ ጉጅለ ነዚ ኩናት ምስ ሻዕብያ ተሓባቢሩ ዘካይዶ ዘሎ ክብልውን እዚ ናይ ጌታቸው ረዳ ሰልፊ ከሲሱ
الله ابزوان بقلباب جزاتو حدنت بكل انفت وجن مولع مقرباتو اصافيفو نوطن كوينات قدامويان حيلتات كفصم لمنግስት ኢትዮጵያ በብረት ከዓሉ ይህቅን አለ ክብልውን ዝብጌታቸው ረዳ ዝምራሕ ሰልፊዩ ከሲሱ ዝረከብ ኣብ ከምዚ ሁነታት ከኣ መንጎ ሓይልታት ትግራይን መንግስት ፌደራልን ሓያል ኩናት ከይልዓል ተሰጊዩ ኣብ ዘለወሉ ግዜ ሕብረት ኣፍሪቃውን ነቲ ተፈጢሩ ዘሎ ኩነታት ብቐረባ ይከታተሎ ከም ዘሎ ብምግላጽ ዕላዊ መግለጺ ኣውፅኢሎ ሕብረት ኣፍሪቃ ኣውፅኢዎ ኣብ ዘሎ መግለጺ ኣብ ክልል ትግራይ ዝለዓለ ነብሰ መክታእ ከገበሪ ጻውዒት ኣቕሪቡ ኣብ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ኣብ ገለ ክፋላት ክልል ትግራይ ዝግንፍል ዘሎ ኩነታት ብቐረባ ይከታተሎ ከም ዘሎን ኣብ ቀረባ እዋን ብዘጋጠመ ምዕባለታት ዓሚቕ ስክፍታት ከም ዝተሰምዖን ይገሊጹ እቲ ኣቦ ወንበር ብ2 ሕዳር 2022 ኣብ ፕሪቶሪያ ዝተኸተመ ብሕብረት ኣፍሪቃ ዝተመርሐ ስምምዕ ቀዋሚ ምቁራጽ ተጻቦታት ምሕላው ኣገዳስነቱ ልዑል ምዃኑ ደጊሙ ኣስሚሩሎ ኩሎም ወገናት ልዑል ነብሰ ምክታእ ክገብሩ ኣብ ንሓድሕዶም ዘሎ ምትእምማን ከላሕልሑ ካብ ዝኽእሉ ተግባራት ክቁጠቡ ከምኡውን ኩሎም እቶም ገና ዘይተፈጸሙ ኣብ ውዕል ፕሪቶሪያ ዝነበሩ ጉዳያት ብሃናጽ ዝተኸፍትሑ ከም ዘለዎም ብምግላጽ ንግዴታታት መንፈስን ውዕል ፕሪቶሪያ ሙሉእ ክኽተሉ ጻውዒት ኣቕሪቡ ሕብረት ኣፍሪቃ ውዕል ፕሪቶሪያ ብምልኣትን ኣድማዕን መንገዲ ንምትግባር ዘለዎ ጽኑዕ ተወፋይነት ደጊሙ የረጋገጸን ኣብ ምውሓድ ሰላምን ዕርቅን ንኹሎም ወገናት ዝህቦ ደገፍ ከም ዝቕጽልን እውን ገሊጹሎ እዚ ሕብረት ብመንገዲ ላዕለዋይ ደረጃ ፓነል ኢትዮጵያ ኣቢሉ ኣብ መንጎ ክልቲኦም ሓይልታት ምትሕብባርን ምትእምማንን ንምፍጣር ኣብቲ ክልል ቀጻሊ ሰላምን ምርግጋእን ንምንጋስ ድሉው ምህላው እውን ዕላዊ ገይሩ ይዝረከብ በጀካ ሕብረት ኣፍሪቃውን ነዚ ኣብ ትግራይ መንጎ ሓይልታት ትግራይን መንግስት ፌደራልን ተወሊዑ ዝበሃል ዘሎ ግጭት ኣመልኪቱ መግለጺታት ወፂ ዘሎ ኮይኑ ክልቲኦም ወገናት ድማ እቲ ግጭት ክሃድእን ካብ ውግእ ከዓ ዝረብሕ ኣካል የለን ብምባል ፍልልያቶም ብሰላማዊ መንገዲ ክፈትሑዮም ጻውዒት ኣቕሪቦም ዘለዉ ኣብ ሕብራት መንግስታት ኣሜሪካ ኣብ ሰልፊ ዴሞክራት ኮሚቴ ናይ ወጻኢ ጉዳያት በዛዕባ እዚ ኣብ ትግራይ ኣጋጢሙ ዘሎ ኩነታት ኣመልኪቱ ብመንገዲ ኣባል ኮንግረስ ግሪጎሪ ሚክሳቢሎ ኣውፂኡ ኣብ ዘሎ መግለጺ ኣብ ዝቐረበ እዋን ኣብ ትግራይ ዝረአ ዘሎ ግጭት ንኢትዮጵያ ንህይወት ሚልዮናትን ኣብ ሓደጋ ናብ ዝእቱ ኩናት ሓድሕድ ክመልሳ ይኽእል እዩ እዚ ድማ ነቲ ዘሎ ከቢድ ሰብኣዊ ቅልውላው ዘጋድድን ነቲ ሰፊሕ ዞባ ዘየረጋግእን እዩ ናብ ጎንፂ ምምላስ ንዝኾነ ወገን ዝህቦ ረብሓ የለን እቶም ወገናት ኩሉ ተጻብኦታት ብህፁፅ ከቋርጹን ነቶም ሓገዝ ዘድልዮም ሲቪላውያን ንምርዳእ ድማ ነትካላት ግብረሰናይ ዘይተገደበ መንገዲ ክህቡን ንጽውዕ ኣብ ወርሒ ሰነ ተኣማኒ ምርጫ ክካየድ እንተደኣ ኮይኑ እቲ ናይ 2022 ስምምዕ ምቁራጽ ተጻብኦታት ሙሉእ ክትግበር ወሳኒ እዩ እቲ ንኢትዮጵያ ገጢምዎ ዘሎ ፖለቲካዊ ብድሆታት ኣብ ዓውዲ ውግእ ክፍታሕ ኣይክእልን እዩ ንህዝቢ ኢትዮጵያ ዝሓሸ መጻኢ ንምርግጋጽ ዘኽእሉ እንኮ መንገድታት ዲፕሎማስን ናጻን ፍትሓውን ምርጫ ጥራዮም ብምባል ሰልፊ ዴሞክራት ብመንገዲ ናይ ወጻኢ ጉዳያት ኮሚቴው ኣቢሉ ነዚ ኣብ ትግራይ ኣጋጢሙ ዘሎ ኩነታት መግለጺ ኣውፂሉ ዝርከብ ከም ዝፍለጥ ኣብዚ እዋን ዝተፈላለያ ማዕከናት ይሕብርኦ ከም ዘለዋ ኣብ ኢትዮጵያ ዝርከቡ ዲፕሎማስያውያን ምንጭታት ነቲ ኣጋጢሙ ዘሎ ኩነታት ብቐረባ ይከታተልዎ ከም ዘለውን ክልቲኦም ወገናት ድማ ካብ ጎንፂ ተቆጢቦም ጉዳዮም ብዲፕሎማሲ ንኽፈትሑ የጽውዑ ምህላዎም ይሕበር እዩ نحجز تدالو الزيناتات ازينيرو بكالك سب نرغب سلام نعخم